راديو إيرنا. عزو السلامتنا تقبلوا أبستفلالي كرنعت عالم كوينكم نمدبات راديو إيرنا اتكتاتلو زغبركم سمعتنا نايلوم ربع 16 مسكرم كل تشحن إسران فنوى راديو إيرنا كموتروب زينا يجمر فلما أرستاتو أبز سومون زي إيرترا أبتركبو زباب مبرق أفريقيا حيال زناب كورد كم زخقل تقاليتو أب رواندا أب عليتاو هلكيتنا يستقتلو شوعات 291 سوات ريسا تأكيبو حبرات إمارات عرب بحرين نإسرائيل بوقعي أفلت أخوين راديو إيرنا. علتاو زينا أبز سومون زي إيرترا أبتركبن هاجرات مبرق أفريقيا حيال زناب كورد كم زخقل تبصبات أغراو ميتيرولوجي تتنبيو بمسرت تزقرب زلو تنبيا اتخورد تجميتو زلو برتع زناب علقلق فتيرو أبسبن نبرتن قدقات كورد سلازقل زن هاجرات انقاقتات كجبرا إزخاخر أبزق ساب إسران سلستن مسكرم كقصل كم زقل تجميتو زلو زناب ندوان معربان كفال إيرترا شفنايو اتزورد زناب بزيكاتي كورد زخل كأتاو حدقا نمفريان بتاون سلازتابع اتزوبا نتوسخي ورار إسلام بتا كقالعو خمزقليو تملكيتو أبز وقت زي أب هاجرات مبرق أفريقيا حيالو زنابي ورد كم زلو زفلت كوينو بفلي أب السودان كبيد هاجرا وحدقا أسعي بيركب أب رواندا أب شحن 994 أبستخايدة جاملاو هلكيتنا يستقتلو شو 291 سوات ريسا 5 أكبة تحبيرو اتناي مئكب مسرح استجمرة أم عرباوي اتهاجر أبز ركب كالاي مغوسيرا طلبي قعزو حلو زنبرا قلعا كم شكنا زعم السلا أسر أسكرينات كم زرخبة أور حت الرينا يزعمت زيد حرز حلفو حبريتايو زاقيد تخايدو زلو مسرح مدلاين مئكابن أسكرين شو 291 ريساتات نام معرف بوتو 5 نتعمام زكايد زلو محبر أفليتو اتحامو الشميتن 4 ريساتات كاب 26 حسد حيزو استأكبايو اتناي مدلاين مئكابن ريساتات مسرح كقصل مخانو اتمحبر قاليتو أب رواندا أبشعن 994 أبستخايدة عليتاو هلكيت أستات 1 مليون صوات كم زهالقيو زنقار يخون بر زاقيت ريس زي ترخبة أشحات كم زلو تبتابات اتهاجر يملكت إسرائيل حبرات إمارات عرب بحرين نبيليونار دولار وفرن نقداولو تنك كايدا مخانا إقلت ألو إذن كل تهاجرات عرب مس إسرائيل دحر الجمهور أركب أمت سراي ماي بحري حرشان كالإنزد هذا نأستات فرق بليون سمع نمقطام دروبايتان تفنير كبا أبزحل فورحي أمونغو إسرائيل حبرات إمارات عرب دحر استجمر ركب ناب بحرين ون سجيرو كانتلو وقعوي أفلت أنا مهاب مرحتن نتمالي 15 مسكرم أو واشنطن كرخبو مخانم أقدمو تحبيريو منيستر زواو متحجاز إسرائيل أوفير أكونيس نفاينانشال تايمز أبزهابو قال ركب زن 3 هاجرات بمنقد السلام نابلو معاتن بالتسجنان من السجار مخانو تقيسو هاجر إسرائيل كابش عند 940 كاب استمسرتت اللقوانات حيزان نسو عن كلتن عمتات كم هاجر كحيدن أزت أنحازن كلتا هاجرات عرب أبزوان زي وقعوا أفلت أخيب أموصانن أبتزوبا نتبا مقايرو مخانو بوليتيكانياتات إردو نإسرائيل أبشحن 999 وقعوي أفلت أزهبت قبتي حبرات إمارات عرب بحرين ون تمساسال سوقمتي موسادا موكيسا سعود عربون أسر زن هاجرات سعيبا نإسرائيل وقعوا أفلت أكتبان تمساسال زمدنا كتمسرتن تسفتات كمزلو إقلت زخبركم سمعتنا زينا أبستفت إمولو راديو إيرنا ناتا دمسي إرتراويان داغماي سلامتنا تقبلوا كبرات سمعتنا كابزقت إلو بعوت أرقاي زدالو أفريقيا أبسو مزق أربالكميو سنة مكتال راديو إيرنا ناتا دمتي إرتراويان قبتي مشتقة نوت أكلات أبز حلفة 10 عامتات بفلاي دما كاب كل تشحن 9 كساب مفارق كل تشحن 15 إيرتراوان سدتنياتات أبسينا قبت تجاويهم إيرتراوان سدتنياتات جو تتحيزهم 10 $10 كفلو تباهلهم إيرتراوان سدتنياتات كليتهم تشيطون كالإنزبلو نقسمعهم أزيوم زسكحكحو زيناتات مسمع لمود كوينو نيرو مشتقان موسادنا وتأكلاتن بفلاي دما كليتن كبدن أبلعلي إيرتراوان ترايزيكونه أبلعلي سوداناوان إثيوبياوان صوماليوان كالوت أفريقياوان تقايديو سدتنياتات ناو حسبو لوبوتا كسددو وينابروم نممحياش كاب هاجروم وصيوم كابن نابن مقعاز
ኣብ ኢድ መሰጋገርትን ሰምሰርትን ዝኣትው ብምዃኖም ኩሉ ግዜ ህይወቶም ንሓደጋ ዝተቃልዐትን ኣብ ትሕቲ ውሳኔታት መሰጋገርቲ እትምርኮስን ትኸውን ገለ ካብቶም ስደተኛታት ናብ እስራኤል ይኹን ናብ ኤውሮጳ ንምኻድ ካብን ናብን ኣስገርትን ሰምሰርትን እናተቐባብልዎም ጉዕዞኦም ዘካይዱ ብምዃኖም ኣብ መንጎ በቶም ኣስገርትን ሰምሰርትን ዝሕተትዎ ገንዘብ ክኸፍሉ እንተዘይክኢሎም ኣብ ሓደጋ ዝኣትው ክኾኑ ከለው ገለ ድማ ኮነ ተባሂሉ ተጨውዮም ብህይወቶም እንከለው ክፋል ኣካላቶም ተወሲዱ ክሞቱ ዝግደፉ እዮም ነይሮም እቲ ዝግበር ገበናዊ ዘይሕጋዊ ምውሳድ ናውቲ ኣካላት ብምትሕብባር ቀቢላ በደዊንን ክኢላታት ሕክምናን ዝግበር ዝነበረ ኮይኑ ኣብ ሆስፒታላት ግብፂ ብፍላይ ድማ ከተማ ካይሮ ቅያር ናውቲ ኣካላት ንዘድልዮም ሕሙማት ይሽየጥ ነይሮ ኣብ 2016 ነቲ ጉዳይ ደው ንምባል መንግስቲ ግብፂ ብዝገበሮ መርመራ ላዕለዎት ሓካይምን ነርሳትን ዝርከብዎም 45 ሰባት ኣብ ትሕቲ ቀይዲ ከኣትውን ከለው ኣብ ምውዕዓል ገበን ዝተቐባበለ ሚልዮናት ዶላራት ድማ ሃጊሩ ነይሩ ዘይሕጋዊ መሸጣ ናውቲ ኣካላት ድማ ዝሃደ ይመስል ነይሩ ብዘይካዚ ኣቐዲሙ ኣብ ግብፂ ናውቲ ኣካላት ምሻጥ ፍቑድ እኳ እንተነበረ መንግስቲ ተሃገር ኣብ 2010 ብዘተኣታተዎ ሓድሽ ሕጊ ዝኾነ ዝግበር ናይ ናውቲ ኣካላት ምስግጋር ካብ ቅድሚ ሙማቶም ብልግሲ ዘወፍዩ ሰባት ጥራይ ዝውሰድ ክኸውን ኣጽዲቑ ብምንባሩ ድማ መሸጣ ናውቲ ኣካላት ብሕጊ ክልክል እዩ እንተኾነ ኣብዚ ቅንያት እዚ ኣብቲ ጉዳይ ኣመልኪታ ማዕከን ዜና ቢቢሲ ኣብ ዝገበረቶ ስቱር መርመራዊ ጸብጻብ ዘይሕጋዊ ምስጋር ናውቲ ኣካላትን መሸጣን ናይ ጎደና ምስጢር ከም ዝኾነን ሕጂ እውን መሸጣ ናውቲ ኣካላት ብዓብዩ ይካየድ ከም ዘሎን ዝህሰይ ዘለው ድማ ኣፍሪቃውያን ስደተኛታት ከም ዝኾኑ ሓቢራ ኣብ ግብፂ 15 ሚልዮን ናይ ፖለቲካን ስራሕን ከናድዩ ዝተሰደዱ ስደተኛታት ክህልውን ከለው ብመንገዲ ላዕለዋይ ኮሚሽን ስደተኛታት UNHCR ዝግበር መስርሕ ምቕባል ስደተኛታት ነዊሕ ግዜ ዝወስድ ኣብ ልዕሊ ምዃኑ ሓያለውን ንናይ ስደተኛ መንበር ወረቐት ብቑዕ ምኽንያት የብልኩምን ተባሂሎም ይንፀጉ በዚ ድማ ኣብ ግብፂ ሸቕለት ኣልቦነት ኣብ ልዕሊ ምህላው ናይ ስደተኛ ወረቐት ዘይብሎም ድማ ስራሕ ምርካብ ዝያዳ ይሽገሩ ሸቕለት ኣልቦነትን ንኤውሮጳ መስገር ዝኾኖም ገንዘብ ንምንዳይ ሓያሎ ስደተኛታት ናውቲ ኣካላቶም ክሸጡ ከም ዝቕሰቡን ከም ዝሰማምዑን ገለ ድማ ኣካላቶም ተወሲዱ ከብቅዕ መብፅዓ ዝተኣተወሎም ገንዘብ ከም ዘይከፍሉ ማዕከን ዜና ቢቢሲ ይሕብር ኣብ ግብፂ ዘይሕጋዊ ምግዛእ ኩሊት ካብ ስደተኛታት $8,000 ክበፅሕ እንከሎ ኣሕመድ ዝተባህለ ሱዳናዊ ስደተኛ ኣብ ዝሃቦ ሓበሬታ ኩሊቱ ክሸይጥ ብ$8,000 እኳ እንተተሰማምዐ ኦፕሬሽን ምስ ገበረ መደንዘዝ ወጊኦም $50 ጥራይ ኣብ ትርኣሱ ገዲፎም ኣብ ሓደ ክፍሊ ደርቤሞ ከም ዝኸዱ ገሊጹ ሂዋስ ተባህለት ካልእ መንነታ ዘይተገልጸ ጓል ኣንስተይቲ እውን ኣብ ልዕሊኣ ተመሳሳሊ በደል ከም ዝተፈጸመ ሓቢራ በዚ ድማ 1400 ናውቲ ኣካላቶም ክሸጡ ዝሳምዑ ስደተኛታት ዝኣተውሎም ናይ ክፍሊት መብፅዓ ከም ዘይረኽብዎ ወይ እውን ብውሕዱ ከም ዝኽፈሉ ተገሊጹ እቶም ስደተኛታት ኣብ ልዕሊኦም ዝወረደ በደል ብሕጋዊ መስርሕ ከይረኻኽብሉ ንባዕሎም ሕጊ ጥሒሶም ነቲ ናይ መሸጣ ውዕል ይኣትውዎ ብምዃኖም ንገዛእ ርእሶም እውን ኣብ ዳግማይ ሓደጋ ከይኣትዉ ናብ ፖሊስ ካብ ምቕራብ ከም ዝቁጠቡ ሓቢሮም ነዚ ዝተረድኡ ኣስገርቲ ናውቲ ኣካላት ኣብ ልዕሊ ስደተኛታት በደል ከም ዝፍጽሙ ተፈሊጡ ኣብቲ ሃገር ሰሙናዊ ካብ 20 ክሳብ 30 ዘይሕጋዊ መሸጣ ናውቲ ኣካላት ክግበር እንከሎ እዚ ኣብ ናይ ብሕትን መንግስታውን ሆስፒታላት ብስቱር ከም ዝካየድ ሓደ ካብቶም ነቲ ውዕላት ዘሳስን ምስሉ ተኸዊሉ ኣብ ዝሃቦ መግለጺ ሓቢሩ ንሱ ኣብ ግብፂ ገንዘብ እንተለካ ኩሉ ነገር ከም ዝከኣል እቲ ካብ ስደተኛታት ሽምትዎ ናውቲ ኣካላት ብዘይካ ንግብፃውያን ንኻልኦት ዜጋታት እውን ከም ዝሸጡሎም ሓቢሩ ግብፂ ብብስሒ ሕማማት ኩሊት ካብ ዝረኣየለን ሃገራት ዓለም ኮይና ኩሊቶም ተበላሽዩ ብልግሲ ብዝተወፈየ ኩሊት ክቕየረሎም ንዓመታት ናይ ዝፅበዩ ሰባት ቁፅሪ ኣዝዩ ብዙሕ ከም ዝኾነ ይግለጽ ገለ ሰባት ምጽባይ ስለ ዝነውሖምን ኣብ መንጎ ምጽባይን ከለው ከይሞቱ ዝሰብቁ ብምዃኖምን ናብ ዘይሕጋዊ ምስጋር ከም ዘማዕዱ ኣብ ልዕሊኡ ድማ ኣብ ግብፂ ብዝቐለለ ዘይሕጋዊ ኩሊት ክርከብ ዝከኣል ብምዃኑ ኩሊት ንምቕያር ካብ ካልኦት ሃገራት ብፍላይ ድማ ስዑድ ዓረብ ዝመፁ ኣለዉ መብዛሕትኦም ስደተኛታት ኩሊቶም ብ5 ክሳብ $8,000 ክሸጥዎን ከለው እቶም ኩሊቶም ተበላሽዩ ቅያር ዝገዝኡ ድማ ካብ 40 ክሳብ $200,000 ከፊሎም ኩሊቶም ይቐይሩ በዚ ድማ ግብፂ ኣብ ሰሜን ኣፍሪቃን ማእከላይ ምብራቕን ቀንዲ መዋፈሪት ዘይሕጋዊ ንግዲ ናውቲ ኣካላት ክትከውን ኣብቂዕዋ ኣሎ ኣብ ሲና ብሓይሊ ናውቲ ኣካላቶም ዝተወስደሎም ብኡ ንብኡ ክሞቱን ከለው እቶም ባዕሎም ብፍቶቶም ዝሸጡ ድማ እኹል ጥዕናዊ ክንክን ዘይግበረሎም ብምዃኑ ኣብ ቀጻሊ ሕማምን ስነ ኣእምራዊ ጭንቀትን ይርከቡ
ብደረጃ ዓለም ዓመታዊ ኣስታት 10,000 ዘይሕጋው ናይ ናውቲ ኣካላት ምስግጋር ክግበር እንከሎ ቻይና፣ ፊሊፒንስ፣ ህንድን ግብፅን ኣብቲ ዘይሕጋው ተግባር ኣብ ቅድሚት ተሰሪዐን ይርከባ። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ቻይና ንኣፍሪቃ ብዕዳ ተሓንቕ። ኣብ 2010 ደቡብ ኤስያዊት ሃገረ ስሪላንካ ካብ ቻይና 1.5 ቢልዮን ዶላር ብምልቃሕ ኣብ ሃምባንቶታ እትበሃል ዓዲ ብህንዳዊ ውቅያኖስ ንዝመላለሳ መራኸብ ዘገልግል ወደብ ሃኒፃ። እንተኾነ እቲ ወደብ ከምቲ ትፅቢት ዝተገብረሉ ክሰርሕን ኣታዊታት ከኻዕበትን ኣይከኣለን። 7 ዓመት ሓሊፉ 2017 ዕዳ ስሪላንካ ናብ 8 ቢልዮን ዶላር ደይቡ። ዕዳኣ ክትከፍል ዘይከኣለት ስሪላንካ ነቲ ወደብ ን99 ዓመት ቻይና ከተመሓድሮ ኣረኪባታ። ኣብዚ ሕጂ እዋን ስሪላንካ ኣብ ገዛእ መሬታ ዝርከብ ወደባ ዝኾነ ይኹን ስልጣን የብላን። ሃገራት ኣፍሪቃ ካብዚ ናይ ስሪላንካ ዝተምሃራ ይመስላን። እቲ ምንታይሲ ኣብ ልዕልቲ ኣቐዲመን ካብ ቻይና ዝተለቅሕኦ ቢልዮናት ዶላራት ተወሳኺ ልቓሕ ክወስዳ ባብ ይረሓወለን ብምህላው ቻይና ካብ ዓመተ 2005 ክሳብ 2018 ብመልክዕ ልቓሕን ምትሕጋዝን ከምኡውን ናይ ስራሕ ኮንትራትን ኣብ ኣፍሪቃ ናይ 299 ቢልዮን ዶላር ገንዘብ ኣዋፊራላ። ኣብ ልዕሊ እዚ ኣብ ዝመጽእ ገለ ዓመታት ተወሳኺ ናይ 60 ቢልዮን ዶላር ሓገዝ ናብቲ ኣህጉር ከም እትገብር ፕሬዚደንት ቻይና ጂ ጂንፒንግ ድሕሪ ምግላጹ ሃገራት ኣፍሪቃ ሃንጎፋ ኢለንን ተቐቢለንኦ ዘለዋ። ኣብ ዘመናዊ ታሪክ ወዲ ሰብ ታሪክ ሃገር ኣፍሪቃ ብዝምታ ሃብታ ብወጻእተኛታትን ካብ ከርሳ ብዝፈረዩ ደቃን ዝተመልአዩ መሸጣ ኣፍሪቃውያን ጊላታት ብዕራብን ኤውሮጳውያንን መግዛእቲ ኤውሮጳውያን ድሕሪ ናጽነት ካብ መግዛእቲ ኤውሮጳውያን ስልጣን ብዝሓዙ ውልቀ መለኽቲ ላፍራንስ ኣፍሪክ ማለት ድሕሪ ምውዳእ መግዛእቲ ብፈረንሳ ዝተኣታተወ ሓድሽ ናይ ኢደ ዙር መግዛእቲ ኣገባብን ካልእን ንሃብቲ ኣፍሪቃ መጺኦም ዝጓሕጉሑ እዮም። ሕጂ ድማ ቻይና ሓዳስ መጻኢት ሃብቲ ኣፍሪቃ ኮይና ከም ዘላ ሓያሎ ክኢላታት ኣብ ዝተፈላለየ ኣጋጣሚታት ክገልጹ ጸኒሖም። ቻይና ኣብ ኣፍሪቃ እተኣትወሉ ሜላታት ኣለዋ። መጀመርታ ሕማቕ ናይ ልቓሕ ልምዲ ወይ ልቓሕ ናይ ዘይምምላስ ባህሪ ዘለዎን ሃገራት ተለሊ ኣብተን ሃገራት ክትግበሩ ዝኽእሉ ፕሮጀክትታት ተጽንዕ። ብዝረቑ ሓተን ሃገራት ፍቓድ ምስ ተዋህባ ፕሮጀክትታታ ብመልክዕ ልቓሕ ክትምውሎ ትሓትት። ኩባንያታታን ዓቕሚ ሰባን ብምምጻእ ተሰላስሎ። ዝተሰርሐ ፕሮጀክትታት ልቑሑ ክሳብ ዝኸፈል ድማ ዋኒኑ ናታ ይኸውን። ልቓሕ ክኸፍላ ዘይከኣላ ሃገራት ልቓሕን ብመንገዲ ሃብቲ ማዕድነንን ንጥረ ነገራትን ክኸፍልኦ ተፍቅድ። ኣብተን ሃገራት ኮፍ ብምባል ድማ ዘዝመፀ ፕሮጀክትታት ተካይድ። በዚ መንገዲ ሓያሎ ሃገራት ኣፍሪቃ ድሮ ኣብ ዘይወፅዕ ዕዳ ክሽምማን ከለዋ እተን ብልቓሕ ቻይና ዝለዓለ ተርታ ሒዘን ዘለዋ ኣንጎላ 25 ቢልዮን ዶላር፣ ኢትዮጵያ 13.5 ቢልዮን ዶላር፣ ኬንያ 7.9 ቢልዮን ዶላር፣ ሪፐብሊክ ኮንጎ መለትን ኮንጎ ብራዛቪልን 7.3 ቢልዮን ዶላር፣ ሱዳን 6.4 ቢልዮን ዶላር ካብ ቀዳማይ ክሳብ 5 ክስራዓን ከለዋ ዛምቢያ፣ ካሜሮን፣ ናይጀርያ፣ ጋናን ዲሞክራሲያዊት ሪፐብሊክ ኮንጎን ማለት ኮንጎ ኪንሻሳን ድማ ካብ 6 ክሳብ 3 ቢልዮን ዶላር ተለቂሕን ኣለዋ። ቻይና ብተወሳኺ ኣብ ኬንያ፣ ኢትዮጵያ፣ አንጎላ፣ ጅቡትን ናይጀርያን መጓዓዝያ መንገዲ ባቡራት ሃኒፃን ኣብ ምህናፅ ትርከባላን። ገለ ካብ ዝዛዘመቶ ኣብ ኬንያ ካብ ከተማ ናይሮቢ ናብ ወደባዊት ከተማ ሞምባሳ፣ ኣብ ኢትዮጵያ ኣብ ውሽጢ ኣዲስ ኣበባ ካብን ናብን ዝንቀሳቐስ ፎኪስ ትራም ካብ ኣዲስ ኣበባ ናብ ጅቡቲ ዝዝርጋሕ መንገዲ ባቡራት ይርከቦ። ከምኡውን ኣብ ኣዲስ ኣበባ ዝርከብ ቤት ጽሕፈት ኣፍሪቃዊ ሕብረት፣ ኣብ ኣቡጃ ናይጀርያ ዝርከብ ቤት ጽሕፈት ኤኮዋስ፣ ኣብ ናይጀርያ ትካል መጻረዪ ነዳዲ፣ ኣብ ኮንጎ ብራዛቪል ነፃ ናይ ንግዲ ዞባ፣ ኣብ አንጎላ ሓይሊ ኤሌክትሪክ ዘመንጩ ሓፅቢ፣ ኣብ ዛምቢያ ፋብሪካ ሲሚንቶ፣ ኣብ ግብፂ ክትነጽ ጀሚራ ዘላ ዋዲ ዝተሰሜት ሓዳስ ርእሰ ከተማን ካልእ ሓያሎ ቢልዮናት ዶላራት ዝግመት ፕሮጀክትታት ከተሰላስልን ከላ እዚ ብምሉኡ ዛጊት ብመንገዲ ልቓሕዩ ክኽፈል። መብዛሕትኡ እዚ ፕሮጀክትታት ዛጊት ብናይ ቻይና ኩባንያታት እዩ ዝካየድ ዘሎ። ዕድኡ እንተዘይከፊሉ ድማ ከምቲ ኣቐዲሙ ዝተጠቕሰ ናይ ስሪላንካ ንዝተናውሐ ዓመታት ከይሓዘቶ ኣይክተርፍን እያ። መራሕቲ ቻይና ይኹኑ መራሕቲ ሃገራት ኣፍሪቃ ኣብ መንጎ ቻይናን ኣፍሪቃን ዘሎ ንግዳውን ናይ ምትሕጋዝን ስምምዓት ኣብ መጻኢ ንኽልቲአን ዘርብሕ ኣብ ሓድሕዳዊ ጥቕሚ ዝተመርኮሰ ይኽብሉ ዝገልጹ እኳ እንተኾኑ ሓያሎ ተዓዘብትን ተንተንትን ግን ቻይና ኣብ ኣፍሪቃ ትገብሮ ዘላ ናይ ቢልዮናት ዶላራት ልቓሕን ወፍርን ወይ ድማ ልቓሕ ብመልክዕ ወፍሪ ንኣፍሪቃውያን ሃገራት ብዕዳ ወጢሩ ዝሕዝ
زيادة نطقم زيغاتات تشاينا ኣብ ዓለም ዘለዋ ጽልዋ ፖለቲካን መሐየሊ ሜላ እትጥቀመሉ ይኽብሉ ይገልጹ። ማኬንዚ ዝተባለ ምኩር ናይ ንግዲ መጽናዕቲ ዘካይድ ኢንስቲትዩት ኣብ ዘካይዶ መጽናዕቲ መንግስቲ ቻይና ብመልክዕ ሓገዝ ዝግበር ወፍርታት ብምሉኡ ንናይ ገዛእ ርእሱ ሃገሩ ኩባንያታት ውዕል ኮንትራት ከም ዝህብ ኣብ ኣፍሪቃ ልዕሊ 10,000 ኩባንያታት ቻይና ክህልዋን ከለዋ ኣስታት 900 ካብዚአን ብብሕቲ ዝውነና ትካላት ከም ዝኾና እዚአን ብስም ነፃ ዕዳጋ ኣብቲ ሃገር ብነፃ ዝንቀሳቐሳየን እዘን ናይ ብሕቲ ትካላት 12% ኢንዱስትርያዊ ምህርቲ ኣህጉር ኣፍሪቃ ክሽፍናን ከለዋ ብ2 ትሪልዮን ርእሰ ማል ዓመታዊ ናይ $500 ቢልዮን መኽሰብ ይረኽባ። መንግስታውያንን ብሕታውያንን ኩባንያታት ቻይና ኣብ ምህርቲ ከም ዓለባ ክዳውንትን ዝተፈላለዩ ውፅኢት ፋብሪካን ኣብ ህንፃ ምህናፅ ትሕተ ቅርፂ መጓዓዝያ መንበር ኣባይትን ንግዳዊ ህንፃታትን ሓፅብታት ምህርቲ ናውቲ ህንፃ ኣብ ልውውጥ ንግዲ ዕደና ጥዕና ቤት ምኽሪ ንግዲ ምህርቲ ሕርሻን ካልእ ጽላታትን ዝተዋፈራየን እተን ዓበይትን ኣሹን ዘጠቃልላ ትካላት ብዝተፈላለየ ስም ኣብ ነፍሲ ወከፍ ኩርናዕ ሃገራት ኣፍሪቃ ብፍላይ ድማ ትሕተ ሳራ ዝርከባ ሃገራት ተደኪነን ኣለዋ። ትካላት ህንፃ ቻይና ብተወሳኺ ልዕሊ 50% ብምውዕዋዕ ዝቐርብ መደባት ስራሕ ከም ዝኮና ተርኦ ኣብቲ ኣህጉር ዝስራሕ ህንፃታት ይኹን ካልእ ትሕተ ቅርፂ ብቻይናውያን ክስራሕ ምርኣይ ልሙድ እዩ። 1.4 ቢልዮን ብስ ህዝቢ እትውንን ቻይና ብውሽጣዊ ዓቕማ ንሓያሎ ካብ ዜጋታታ ካብ ድኽነት ኣገላጊላ እኳ እንተኾነት ኣብ ውሽጢ ሃገር ብናህሪ ዝቕፅል ዝነበረ ቁጠባዊ ዕቤት ብምንካዩ ግን ገለ ክፋል ህዝባ ስራሕ ከተናድየሉ ናይ ግድን ነይሩ። ነዚ ዝተጠቕሰ ህዝቢ ሽቕለት ንምፍጣር ኣብ ኣፍሪቃ ዝለኣኻ መንግስታውያን ይኹና ብሕታውያን ኩባንያታት ዳርጋ ብምልኣተን ምስኪኢላታተንን ሰራሕተኛታተንን ናብ ኣፍሪቃ ዝለኣኻ እተን ትካላት ንዜጋታት ኣፍሪቃ ዘስራሓ እኳ እንተኾና ዝበስሐ ብቐዋሚ ዝቆፅሮኦን ዝጥቀማሉን ክኢላዊ ሓይል ግን ቻይናዊ እዩ። በዚ ምኽንያት ኣብ ኣፍሪቃ ዛጊት ልዕሊ 2 ሚልዮን ቻይናውያን ክሰርሑን ክቕመጡን ክኢሎም ኣለዉ። ቻይና ኣብ ኣህጉር ኣፍሪቃ እተካይዶ ኩሉ ዓይነት ወፍርታት ብመልክዕ ልቓሕን ብመንገዲ ኩባንያታትን እያ እተካይዶ። ዝበስሓተን ኩባንያታት ድማ ኣብ ናይጀርያ፣ ታንዛንያ፣ አይቮሪ ኮስት፣ ኢትዮጵያ፣ ደቡብ ኣፍሪቃ፣ ዛምቢያ፣ ኬንያን ኣንጎላን ቀዋሚ ቤት ጽሕፈታት ከፊተን ይርከባ። ቻይና እቲ ብመንገዲ መንግስቲ ዝውነን ኣምፃእን ለኣኽን ባንክ ቻይና ዘ ኤክስፖርት ኢምፖርት ባንክ ኦፍ ቻይና ንመብዛሕትኡ ንሃገራት ኣፍሪቃ እትህቦ ልቓሕ ብኣዝዩ ውሑድ ወይ እውን ብዘይወለድያ እትህበን እንተዘይተኸፊሉ እውን ብዙሕ ኣገዳሲ ይኮነን። ምክንያቱ ከም ዝተጠቕሰ ዝሃበቶ ልቓሕ ብመልክዕ ዕደናን ማዕድንን ንጥረ ነገራት ከተወራርዶ ስለ ትኽእል ቻይና ኣብ ሃገራ ዘሎ ሸውሃትን ጠለብን ንምምላእ ድሮ ኣብ ኣፍሪቃ ብብዝሒ ዝርከብ ብሬር ኤር ዝፍለጡ ንመስርሒ ኮምፒውተራት፣ ሞባይላት፣ መካይንን ካልእ ኤሌክትሮኒካዊ ኣቑሑትን ዘገልግሉ ዝተፈላለዩ ንጥረ ነገራት ከምኡ እውን ኮባልት፣ ፕላቲኒየም፣ ፎስፎረስ፣ ወርቅን ኣልማዝን ዝርከቦም ማዕድናት ኣብ ምክሓት ትርከብ። ብሓፈሻዊ ገምጋም ክረአ እንከሎ ህላወ ቻይና ኣብ ኣፍሪቃ ክሰራ እዩ። ምክንያቱ ሓያሎ ኣብ ኣፍሪቃ ብቻይና ዝካየድ ዘሎ መስርሕ ትሕተ ቅርፅን ንግድን ብፍላይ ድማ ንኣሽቱ ውጥናት ብውሽጣዊ ዓቕሚ ኣህጉር ክካየድ ዝከኣል ነይሩ። ብሰንኪ ትካላት ቻይና ሓያሎ ኣፍሪቃውያን ትካላት ክወዳደራ ስለ ዘይከኣላ ስራሕ ክስእና ተገዲደን ከም ዘለዋ እውን ተዓዘብቲ ይሕብሩ። ኣፍሪቃውያን ተምሃሮ ናብ ቻይና ብምኻድ ናይ ትምህርቲ ዕድል ክወሃቦም ከሎ ቀጻልነት ህላወ ቻይና ኣብ ኣፍሪቃ ንምርጋፅ ተባሂሉ ሓደ ካብ ዝወሃቦም ትምህርቲ ቋንቋ ቻይና ማንደሪን እዩ። ቻይና ብተወሳኺ ሃገራት ኣፍሪቃ ብምሕጋዝ ኣምሳይኡ ኣብ ውድብ ሕቡራት ሃገራት ዘለዎን ድምፂ ክትከስብ ከም እትሰርሕ እዚ ድምፂ ካብ ሃገራት ምዕራብ ብፍላይ ድማ ካብ ሕቡራት መንግስታት ኣሜሪካ ብምምንዛዕ ንፖለቲካዊ ጽልዋ ዓለም ከም እትጥቀመሉ እዩ ዝግለጽ። ካልእ ሃገራት ኣፍሪቃ ካብ ካልኦት ሃገራትን ኣለቃሕቲ ባንክታትን ማለት ካብ ሃገራት ምዕራብን ዓለማዊ ባንክ IMFን ንቻይና ኣብ ሊፀን ዝርኣሉ ምክንያት ቻይና ኣብ ፖለቲካዊ ጉዳያት ኣፍሪቃ ጣልቃ ዘይተኣቱን ንዝገብርኦ ሕማቕ ይኹን ጽቡቕ ጸማም እዝኒ ሂባ ተሓልፎ ምዃና እዩ። ካልኦት ሃገራት ኣፍሪቃ ሓገዝ ክግበረለን ናይ ፖለቲካ ለውጢ ክገብራ ዝጠልባ ብምዃነን ብኣፍሪቃ ተጠላብነት የብለንን። ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ተወሳኺ ጀሩሳሌማ ዝተሰሜት ብደቡብ ኣፍሪቃውያን ስነ ጥበበኛታት ዲጄ ኬጅን ኖሞሴቦን ዝተዘሜት ደርፊ ዓለም ለኻዊ ተቐባልነትን ተሰማዕነትን ረኺባ። ጀሩሳሌማ ኣብ መወዳእታ 2019 ኣብ ደቡብ ኣፍሪቃ ዝተዘርግሐት
ኣብታ ሃገር ህውነት ዝረኸበትን ኮይና ኣብ ቀረባ ግዜ ድማ ኣብ ፌስቡክ ትዊተርን ቲክቶክን ብድሆ ሳዕስዒት ጀሩሳሌማ #ጀሩሳሌማ ዳንስ ቻሌንጅ ድሕሪ ምውፅኡ ኣብ መላእ ዓለም በታ ደርፊ ናይ ዝስዕስዑ ሰባት ብናህሪ ይቕፅል ኣሎ። በታ ደርፊ ካብ ሆስፒታላት ፈረንሳ ኣብ መላእ ኤውሮጳ ሰሜንን ደቡብን ኣሜሪካ ኣፍሪቃ ኤስያ ኮታስ ኣብ መላእ ዓለም ሳዕሲዖሙላ። እታ ሰሓቢ ዜማ ዘለዋ ደርፊ ኣብ ዩቲዩብ 135 ሚልዮን ቪው ክትረክብን ከላ ብዜማኣ ናይ ብድሆ ሳዕስዒት ዝገብሩ ኣድነቕታ ድማ ብኣማኢታ ሽሓት ኣብ ማሕበራዊ መራኸቢ ዘርጊሖማ። ኣብ ዘመነ ኮቪድ-19 ድማ እታ ዝተፈትወት ደርፊ ክትከውን በቂዓላ። ሻማዝ ኣብ ዝበሃል ደርፊ ብምስማዕ ናይ መን ደርፊ ከም ዝኾነት ከለሊ ብዝኽእል ኣፕሊኬሽን ድማ ብኣስታት 5 ሚልዮን ኣብ ዓለም እታ ዝበስሐ ግዜ ሻማዝ ዝተገብረት ደርፊ ተባሂላላ። ተጥዕሙ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ተጥዕሙ ምስ ሬድዮ ኤረና። سلام كمي تقني فتوى تغاتلت مدب تطعم سريد يرنا زيتو الربع صغر بالكم مدب تطعميو نلمون كم تلمود نعخم يخوبني زبن لا يتحس تدالينا أب مدب ساعتنا ترغبنا لنا كساف تسامي مدبنا مسانا حبيركم بخبر خصان حزو دماكم أدالونا أقرب المدب تسفيت يوهانسي سناي مكتتال راديو إيرنا ناتا دمت إيرتراويان أتا زيت رسعلات مسكرم 18 غلطشان حادن أتا زيت رسعلاتن أتا زخف إيه بحاسياس قرفتلنا بسلا أزيت حكاغن علهت كم مخانا متأن نتعلتنا هنذكر بجأوك أتريز تزهر كحلمي نايمن باب شوهاتنا أمرات بوليتيكا حسابات نايم مجلاس رديت ملكت قانقوا بوليتيكا ومنقو حقوحتا كوتا بزوحة بهيوات يقدسي زبال باللجاتات استدبيلا علتها لوم خينين نتعلتن نتن غازيت أتاتن كذكر كاللغو نايتوم دهايم شتا ما يزخوننا غازتنياتات لبيتن كفني أب هزبي بفلايكا أب من إساي مسئو زنبره نايمن باب لمدن باقن زقبرو عبي استواصو كبري هبوم أبت قزي كفوت مدرخ فتيروم سبي مأني زبرو فريات تودا داري بزخون من قدي كقرب أب عدل كفيتوم صحافتي كابي خرنعات حستو مغربوم ما أدتات سنة صحوف كاب قرص قدام بتعموت اسمرها ما أدت سنة صحوف عد غيح قابلا سنة طبب دك محره ما هسأن سنة طبب من دفرا دعرو سنة طبب سجنيتي كسرا سنة طبب عسب محبر سنة طبب كران على بازيت باتق من البات زرسع كون انتلاون أقدمي قريت حتت قالي سومناوي قالي دما كل التسومناوي مدب يكايدا نبرا كابز حليف دما غازيت أثات بزفترؤو نتحستات نايم الليلاي كفوت مدراخ أب كل نزن معدتات سنة صحف ساتف زنبرو كفالتو عدل سلز رخبو وتم غازت انياتاتون قلبو كلتوم قلد ما كابسمرها بمبقاس نبدباتن بمكفال بقبو يسندو نبرو نا أقربت مدبات مالت نقت أمتي أقربت زانتان وزاتاتن كوتا أليت مدرخن بمولوام مس هزبي يلالي نبرو طبب بزفتر دما كلاتن معدتات سنة صحف محزنة وركب بمقبار عمتو بعال لبز قبرالو ويون كال فولي قطاني عدمي بملأخ حبيرن ناي طبب قزي يحلفان برا بحان سهاب كم زعبي حوات فتسيم كا غيدا خبابتكا كابتا زيبلكا أغايش مسؤنا له تبهيلو كل عانت مدلوات يكايد وعيلك حديركا بزعبات باغط ببتواقع
ጋዜጠኛ ድማ ሰነዶም የትርፉ ናይ መቓለ ሒና ናይ ዘመን እውን ኣሎ ናይ ቀስተ ደመና መሲልካ እናጸኒሕካ ገለ ካብቲ ምስ ጋዜጠኛታት ነዋጉዖ ዝነበርና እዩ ኣብ ዝተፈላለየ ኣጋጣሚ ዝተፈላለዩ ጋዜጠኛታት ትረክብ ሞራሎም ሓይሊ ዝህብ መንእሰያት ኣብ ዝሓለፍካዮ ኩርናዕ ጋዜጣ ከንብቡ ክትዕዘብ ሓደ ዓብ ስጉምቲ ንቕድሚት እዩ ሃገር ንምህናጽ ፈለማ ኣእምሮ ምህናጽ የድሊ ዓቕምን ተረኺብካ ነታ ጋዜጣ ክትውንና ኣንቢብካ ኣብ ገዛኻ ከተቐምጣ ኢኻ ትብህግ እንተዘይኮይኑ ግን ብዝኾነ መንገዲ ናይ ዕለት ጋዜጣ ከየንበብካ ክትሓልፍ ዘይከኣለሉ እዋናት ነይሩ ዳርጋ ንኹሉ ሰብ ሰማዕ ዓምድታት እውን ነይሩወን እቶም ሎሚ ዝሰኣናዮም ጋዜጠኛታት ሃገረይ ናይ ኩል ግዜ ሓበን እዮም ኣብ ሓደ ሕብረተሰብ ማሕበራዊ መራኸቢታት ዝህልዎ ጽልዋ ቀሊል ዘይምዃኑ ንኹልና ብሩህ ይመስለኒ ንሕብረተሰብ ንቕሓቱ ክደፍን ምስ ዝድለ ድማ ነቲ ናይ ንቕሓት መንገዲ ምዕፃውን ንመምሃራን ንቕሓት ኣሰሮም ምጥፋእን እዩ እዚ ድማ በዛ ዕለት ተፈጸመ መምህራን ተኸሲሮም ጎደና ንቕሓት ተዓጽዩ ብሓንቲ ሬድዮ ሓንቲ ቴሌቪዥን ብሓንቲ ጋዜጣ ሓንቲ መልእኽቲ ካብ ሓደ ሰብ ክመሓላለፍ ጥራይ እንሆ 19 ዓመትና ደፊና እቲ እሱር ኣነ እንተዝኸውን ዝብል ሕቶ ኣብ እሙሮና ይመጽእ ደኸውን እቶም መርሖ ፍልጠት ክንዱኡ ዝኣክል ዓመታት ኣብ ጎዳጉዲ ንሕና ድማ ብጓሉ መንገዲ ክንቋዮቕ ኣብ ናይ ስንፍና ጎዳጉዲ ተቐቢርና ዕድላይ ገበርናን እምበር እተን ጋዜጣታት ብውሕዱ ካብ 5 ክሳብ 10 ዓመት ቀጺለን እንተዝነብራ ሎሚ ኣብ ጣውላ ክንረዳዳእ ሓሳባት ክንቀባበል ርእይቶ ሓድሕድ ክንከባበር ኣይምተጸገምናን ሎሚ ኣተሓሳስባና ኣብ ጸጽባሕ ኣይምተወጋእናን ስእነት ውሽጣዊ ሰላም ዘበገሶ ንቑኑዕ ቁኑዕ ንጌጋ ጌጋ ክንብል ኣይምተጸገምናን እዚ ንሓድሕድና ክንዋቐስ ነባኽኖ ግዜ ነቶም ንዝክረኩም ኢና ንብሎም ጓሂ ምዃኑ መስተውዓልናሉ ነርና ዓሚ ሓደ ዘድንቖ ጋዜጠኛ ናብ እንዳ ሓደ መምህር ዝኾነ ዓብዪ ጋዜጠኛ ግዳይ ናይ ዛዕለት ዕለተ ልደት ናይ ንእሽቶ ጓሉ ኸኽብር ኣብቲ ገዛ ተረኺቦ እታ ዕለተ ልደታ ዝኽበረላ ዘሎ 18 ዓመት መሊኣ ኣቦኣ ድማ ካብ ዝሕየር 18 ዓመትን ገለ ኣዋርሕን ኣቝፂሩ ነበረ እታ ምርኣይን ከቢድዎ ድንን ክብል ዘስተውዓለት ዓባይ ሓፍቲ ርኢኻ ኣለኻ ካብ ሓፍቲ ኣነ ሓይሽ ይብል ነይረ ምኽንያቱ ኣቦይ ክእሰር ከሎ ጓል 2 ዓመት ስለ ዝነበርኩ እንተገደደ 2 ዓመት ሕቑፍ ኣቦይ ረኺበ ሓፍተይ ግና ገና ማህፀን እንከላዩ ተኣሲሩ እቲ ኣነ ሓይሽ ዝበልኩኻ ማለት እቲ ምኽንያት ጨና ኣቦይ ፈጺሙ ከይተፈልየኒ ዓብየ ግና እቲ ሕማቑ ግዜ ግዲ ነዊሑ ሎምስ እታ ጨና እውን ጠቕሊላ ክትሃሰኒ ጀሚራ ኣላ ኢላቶ ኣዕሚቖና ዝተንፈሰት ንዓና ይበል ዝተባረኸ ልደት ክበረልክ ንበላ ኢላ ድማ ደጊማ ብራቢራቶ ንእሱራትን ስድራ ቤት እሱራትን ኣምላኽ ሓይሊ ይሃብ ንተዋጋእ መንፈስናን ንዘለና ድኽመትን ንኹሉ ኾታ ነቲ ኣብ ህይወት ዝካየድ ኣዝዩ ክፉእ ነገራት ካብቲ ዘለናዮ ውድቀታት ተስኡ ናብ ጎደና ንቕሓት ንጓዓዘሉ ግዜ ድማ ቀረባ ይግበረልና ካብ ትጽቢት ኣናብ ትጽቢት ብግርማ ዮሐንስ ሳልሳይ ክፋል ኣውደ ዓመት መዓልቲ መስቀል ዳሜራ ናይ 2001 እዩ ነይሩ ህዝቢ ክርስቲያን ከተማ ኣስመራ ኣውደ ዓመት ንምብዓል ብጊሓት እዩ ጀሚሩ ኣብ ሜዳ ባሕቲ መስከረም ዝበዓል ዳሜራ ንምኽባር ብዙሕ ሰብ ናብኡ ክውሕዝ ጀሚሩ ነበረ 96 ብጊሓት እኳ እንተነበረ ፀሓይ መስከረም ሓደርኩም ትብል ዘላ ክትመስል
ክትቅልቀል ጀሚራያ مجمار أود عماد تبصر زنبرت تمثل جلسب ناب داميرا جزء كو حزن كله أتاز أحيجن نبعلا داميرا تمثل كمثيلا تقلق إلى نبرت بزو حساب بزعبا ودقا داميرا نايت علاتتي إن على اللي يقعز نيرو داميرا ناي جلس درابيتات جن أوادقا أخفي النبرا عصر شو من تمسكرم مودا جمرا داميراتات وسن النابلا جزا جزا خأتوا قنين بأمنات مريت سلامي زلو يلن زدك أسا داميراتات كودك قنين او داميرا جزانا أو دامت معلتيا وديغا كأكرمتها نبرتي هايمانوتويت ناي ميدا بحت مسكرم داميرا مخانيو قنا يو دامت كوينا دما تذكر على كم جرك باليو تحسم اوان تولي عابانا برهان إيلوز قد أموغت مي أتا تولي عاسة بهلت برهان زز المتات اللان زز أفقات اللان علات يا داميرانا أواد غزق فقات اللان علات أما سرح حسم كم جرك مبلاي عصر تتاتا ودامتاتي حليفو نهزا ودامت زدما كم سبو أب قزاب مصدراخو علو كابدك هم برباري نيرو أبتغنتي نقوجلتات سويت تياترن سركاسن حيزو أبقاش باركا أبعودتي غنيو أو دام الدما أب عرفتن مبعالون كوعل أب حسابو نيرو بانديرا حسن بليو بانديرا رهوان سلامن كم بلبلي تسبيتو فسا يوهانس جشوا بانديرا حسن جن إنام بلبلتها جزاء هرقلا جنابي حتو زياود أمتكا قبرلكا يبرقوم رقامي حماق قاد أمو خينوس أبزقنا مسكرم زبعلاق اندي هايمانوتويان بعلات مالت قدس يوهنس عيدن مسكالن زياود أمتنا خبزق إيرا وعود عمتها تاي قبران بجيك آخرمتن بجيك آهيوتن كتسرات ايز خرمت نفسي نا حرستاي بانا شايز أمارها صوريو زحفصلو ورحي مسكرم عنببا نسخاخت مسء يحلفت أببا أول بحث عمات ناي حاجاي عنببا إنا تبهلي زي يمالو بعلها نسا مسكالة دما سناي تمنيت تقلال اسألو مسمع عنبباتات زاقيس حملاي ترقيت منفس كاز حدسلو أنا زمنين عمتها زعوان كم زغني إلكات منيتاو في جيركا بهجغات تقلصلو ملوت زمن سلازخونه سناي زبن كخونلكا سناي تمنيت اتقلالصلو ورحيو ورح مسكرم اب زبن هي محرنيا زارب درجي ناي محرت ورح تباهلات فلت نيرا مسكرم كلتا دحر قدس يوحنس زلعلات بمخنيات ودعمتن مسكرم كلتين ابيت بعلى درجن ولا ناي بوليتيكا سروات كي ترفو محرت زقبرلو فلا مورح نيرو تفلتو أسر انتالو دما يوز دخون إلكا بهانك أوتاد تصبا ببحدث تأسر سبات بأكوب كوزو ترقني رعيني أبز دحرواي نقسنت قنا ويكا بتأمر تأسر بنسل كل حدا مئتاو مبهر موزع إلان أبقزي غزافي مرحتي إرترا ليبيا خيدومس توازيوم لوم يبهال بيت صحفت منستر حرشا زبل تابيلا مسرعيوس منقست ليبيا محفر زي بالكم حرشا زي بالكم سي بيت صحفت منستر حرشا لكم إيلوم علاقيس أملوم ليبيا وين مقيديهم نقدت نسمرا مسمسو كنت قال زخون تابيلاس منستر فتحي زبل تصحفوه مسرعيو منقست إرترا فتح زي بالكم سي خند قال زخون منستر فتح لكم بمبال وازو مليسوم إرترا بفتح زوا زيلان زور زيلان هاجر كوينا دويلا بكا أبزور حزي زخر زي بلو سبيلان ببقى قمانين هوين جمير كمالتيو كساب على مسكالة الناح اتبع على نحوسن مقرتو غينك عينتا تشويت كابنا بنا غيركا مالت كاب سقمنا بعفون كاب بولدونغانا بعتر إنا مارزكان نتركان اتتأتملو اواني مسكرام
ኣብ ዓድና ግን ኣብ ዛውርሕ እዚኣ ሰባት ይልቀሙን ይጥጠሙን ነይሮም ንጥፍኣቶም ፈትሊ ሕሰም ይፈሓስ ነይሩ ከም ጨርቅ በልዩ ዝበሉ ሕሰም ድማ ሰብ ሓሊፍወስ ሃገር ኣብልዩ ገጠራትና ከም ዝሎሚ ዓይኒ ዘንቁሐ ኣእጋሩ ናብ ዝመርሕኦ ከይሰጎመን ከሎን ሃረም ሰኣነ ኸበሮ ኮፍ መበሊ ከይተቐየረን እንከሎ ካብ ዝባን ኣዋልድን ኣወዳትን ቅድሚ ቅዱስ ዮሃንስ ምስ ተሰቕለ መስቀል እዩ ኣነ ዝምነ ንዓመታ ዛ እዋን ከም ዘቐነ ተደሪፉ ካብ ዝባን ዝወርድ ዝነበረ በንጻሩ ግን ኣብ ታሪኽ እታ ሃገር ጸሊም ነጥቢ ዝገድፍ ከበሮ ሕሰም ተደሲቑን ኣብ ዝባን ሰባት ተሰቒሉን ከም ጨርቂ በልዩ ዝበሎ ሕሰም ከዓ ድርዕቶ ተቐይሩ ክመጾ ከመይ ኢሉ ክጽበእ ደቁ ቀልጢፍ ንኽምለሶም ነታ ዝወጸላ ማዕጾ ኽማዕዱ ዒሎማ ሙሉእ መዓልቲ ኣብ ተጽቤት ኣብ ልዳት ቤቶም ባንዴራ ሕሰም ተንበልብል ምንባራ ኣይተሰወጦምን ኣደውን ሙሉእ መዓልቲ ኣብ ተጽቤት ካብ ሜዳ ገድሊ ኸኣቱ ተጸቢያ ምስ ተኣስረ ድማ መሲልዋስ ኣሕዋት እዮም ደሓን እንቋ ጥራሕ ንሓድሕዶም ኮኑ እምበር ሕጂ ክሰድዎ እዮም እናበለት ኣሽሓት መዓልታት ኣብ ተጽቤት ተቖጺሮም ካብ በረኻ ክምለስ ተጽቤት ካብ ማእሰርቲ ክወፅእ ተጽቤት ካብ ተጽቤት ናብ ተጽቤት ኣሜሪካ እዩ ዘሎ ባባኹም ዝበሃሉ ዝነበሩ ደቁ ኣሜሪካ ምስ ኣተዉ ክመጾም ተጸቢዮም ምስ ደንጎየ ድማ ካልእ ኣሜሪካ ኸይትህሉ ብምድንጋር ኣብ ተጽቤት ኣትዮም ኣብ ኤርትራ ተጽቤት ኣብ ደገ ተጽቤት ካብ ተጽቤት ናብ ተጽቤት ኩሉ ግዜ ተጽቤት በቃ ንናጽነት ተጽቤት ንሰላም ተጽቤት ንራህዋ ተጽቤት ንፍትሒ ተጽቤት ንዘይውዳእ ተጽቤት ዶ ኩሉ ግዜ ትጽበየኻ ካብ ተጽቤት ናብ ተጽቤት ጥራይ ኮይኑ በረኸትና ዓውድታትና ቁሚቶ ተጽቤት ተኸሚርዎ ከም ጨርቂ በልዮም ዝተባህሉ ሕሰማትና ጠጢዖምስ ዘፊሮም እኳ ደኣ ሃይ ኤርትራ በልስከ ኣብ ዘለኽዮ ሰላም ኤርትራ ዓደይ ራህዋን ሰላምን ድማ የውርደልኪ ጸሓፊ ግርማይ ዮሃንስ ሬድዮ ኤረና ናጻ ድምፂ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ሰብ ጽባሕ እዚ ናይ ሎሚ ጽዋ ንጽባሕ ለበዋ ዘንጠርናዮ ዘርኢ ዓጺድ ሰብ መጻኢ ምዃኑ ኣይትስሕትዎ እንትኾኑ ኣብ ጥምቀትኩም መንፊት ኣዋልዱ ዕለተ ልደትኩም ምሕየት እወዱ ገፈል መፈል ክዳድ ወዲ ኽርዳድ ጨሪስኩም ንምስዳድ ተዳሊኹም ጽንሑ ሎሚ ዝተዘርጌ ፍጹም ዝሓተለ ዝተቖማጥዐ ዝተሓማተለ ኣብ ዕንገድዓኸም እዩ ሓቂቕ ንኽፍለ እናልኩም ናይ ሎሚ ወለዶ ተተጐጃጅልና ዓድን ዓውድን ኩሉ ንሓመዶ ኣቦኻ መርቕ ኣቦኻ እውን ርገም እኳ እንተኾነ ከይትወድቁ ኣብ ህጉም ግዲ ተሃብዎ ንቕሓት ተዓጢቕኩም ብዘይ ምስትምሳል ርእስን ድስትን ብሓደ ምብብሳል ጥራይ ተዳለዉ እዚ ትጽዋ ናይ ሎሚ ለበዋ ዓይዞም ወለዶ ናይ ጽባሕ ባጽሕ ሸኸምኩም ክኸብድ እቲ ጸርኩም ክበዝሕ ዝወዘለ ምድሪ ቤት ክትውግኑ ዝዓነወ ቤትና ክትጽግኑ ዝመቕዐ መንደቕ ንኸይወድቕ ዝተፈቀ ማዕጾ ንኸይለቅቕ ወይ ከስትኽስ ወትሩ ኣብ ትጠንቀቕ እዚ ትጽዋ ናይ ሎሚ ለበዋ እዚ ትምዕዶ ናይ ሎሚ ወለዶ ግዜ ምስ ደቂ ግዜ ኣብ ልዕልና ይጓዝም ሱርና መንቂሱ ጠላዕ ብግዜና ዕድሜና ይለቅም ኣብ መማዕዶ ኣብቲ ንኸዶ ፋሕ ዝበለ ማዕዶ ንዘይህሉ ኣልቦ ንፍይዶ ፍጹም ዘይንቃዶ ታሪኽ ምርኩስ ጽባሕ ቀንዐ ጎበጠ ታሪኽ መምህር ጽባሕ ፈለጠ ኣይፈለጠ
إزي تتصوى نايلو ملبوا نسجاجر لكم تتقلت إلنا بهوا إرمياس أرون إذاعة إرن الدولية صوت أريتري مستقل راديو إيرنا ناصع دمጽ ኤርትራውያን ሬድዮ ኤረና ናጻ ድምፂ ኤርትራውያን ፍትዋት ተኸታተልቲ መደብና ብዘቕርምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ ወይ እውን ክቐርበልኩም ትደልይዎ ጽሑፋት ምስ ዘሉ በተልሙድ ኣድራሻና ናብ ሬድዮ ኤረና @gmail.com ወይ ሬድዮ ኤረና @yahoo.com ኢልኩም ለኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮ ኤረና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮ ኤረና زخبركم تخاتلتنا نزي ساعة تلاليز نبرة حفشاوي مدباتنا أبز فتسيمنا لنا راديو إيرنا